ኣነቓቓሕትን ናብ ተግባር ክወስዱ ዝኽእሉ ሓሳባት ካብ መፅሓፍ ዘ ካምፓውንድ ኢፌክት እቶም መወዳድርትኻ ካባኻ ዝበልፁ ወይ እውን ካባኻ ንላዕሊ ተመክሮ እንድሕር ኣለዎም ንስኻ እንታይ እዩ ዘድልየካ 3 ዕፅፊ ካብኦም ምፅዓር ምስራሕ የኸድልየካ ድሕሪኡ ክትዕወት ኢኻ ማለት እዩ። እዚኣ እንታይ እያ ትገልፅ ዘላ ኣብ ዝኾነ ነገርሲ ነቶም መወዳድርትና እንድሕር ልዕሊኦም ክንፅዕር ክንሰርሕ እንድሕር ንግዜ ሂብና ዲሲፕሊን ጌርና እንድሕር ሰሪሕና እቲ ዓወት ኣባና ምዃኑ ማለት እዩ። ዝዓበየ ነገር ከዓ ንነፍስኻ ካብ ዝበለፀ ክትገብራ ማለት እዩ። ካብቲ ዝነበርካያስ ዝበለፀ ክትገብራ በዚ ከዓ ነቲ ኣብ ውድድር እንተኮይኑ እውን ምዕዋት ከም ዘሎ ናባኻ ምዃኑ እቲ ዓወት ርጉፅ እዩ ማለት እዩ። ካልአይቲ ኖ ኤክስኪውዝ ዝኾነ ግዜ ምክንያት ኣይትግበር ማለት እዩ። ኣብ ዝኾነ ነገር እንድሕር ፅቡቕ ዘየለኻ ወይ ንፉዕ ዘየለኻ ኣበርቲዕኻ ፃዓር ኣበርቲዕኻ ስራሕ ዕየ ኩሉ ሻዕ ዝበለፅካ ክትከውን ኢልካ ካብ ምፅዓር ጠጠው ኣይትበል ማለት እዩ። እዚ ከዓ እቲ ዝደለኻዮ ነገር ክህበካ እዩ ማለት እዩ። ጃስት ምክንያት ዘይምግባር ማለት እዩ። ኤክስኪውዝ ዘይምግባር ካልእ ቢ ዘ ጋይ ሁ ሴይ ኖ ኩሉ ሻዕ ኖ ክትብል ኣለካ ማለት እዩ። ኣይ ሚን ኣብ ዝኾነ ሂወትሲ እንድሕር የስ ትብል ኣለኻስ ከመይ ጌርካ ኢኻ እሞ ክትዕወት? ንኣብነት ሕማቕ ነገራት ከምዚ ንግበር ኢልካ ሰብ ብፍላይ ንቆልዑት ማለት እዩ ንእሽት ዝበሉ መንእሰያት ይኹኑ ገለ ኖ ክትብል ኣለካ ማለት እዩ። እንድሕር ንስኻ ውሽጥኻ ዘይቅበሎ ኮይኑ ንሰባት ከተሐጉስ ወይ ንነፍሳትካ ከተሐጉስ ኢልካ እወ ክትብል የብልካን። ከም ምዕባለ ወይ ከም ሳክሰስ ኣይኮነን እወ ምባል ማለት እዩ። ከምዚ በቃ አንዩዥዋል ዩዥዋል ዘይኮነ ሰብ ኩን በቃ እንታይ እዩ ክግረሙ ኣለዎም እቶም ሰባት በኣኻ ኖ ብምባልካስ ክድነቑ ኣለዎም። ምክንያቱ ንፅቡቕ ስለ ዝኾነ ሰብ ኣይጎዳእኻን ነፍስኻ ኢኻ ተኣልያ ዘለኻ ካብ ሕማቕ ነገር ማለት እዩ። ያ እዚኣ ከዓ ዛንታ ሕፅር ዝበለት ማለት እዩ ብዛዕባ ላሪ በርድ ዝበሃል ኣብታ ዘ ካምፓውንድ ኢፌክት መፅሓፍ ዘላ ማለት እዩ። ላሪ በርድ ናይ ባስኬትቦል ተፃዋታይ ዝነበረ እዩ ማለት እዩ። ሓንቲ ልምዲ ነይራቶ ንጎሆ ንጎሆ ክትስእ ከሎ 500 ዝኾን ፍሪ ስሮ ይለማመድ ነይሩ ማለት እዩ። ቅድሚ ትምህርቲ ምኻዱ እዚኣ ከይገበረ ኣይከይድን ማለት እዩ። በዚኣ ከዓ ካብ ናይ ባስኬትቦል ዝነፍዐ ፍሪ ስሮ ኮይኑ ማለት እዩ ክሳብ ሕጂ ሽሙ ተመዝጊብሎ ማለት እዩ። ኣዝዩ ንፉዕ እዩ። ኣነ እውን ኣብ ዩቲዩብ ሰርች ገለ ርእዮ ነይረ ንፉዕ ተፃዋታይ ማለት እዩ። ስለዚ እንታይ እያ ንመሃር ካብዚኣስ ነታ ዝደለኻያ ነገር እንድሕር ኩሉ ሻዕ ልምምድ ጌርካላ በኣ በታ ልምዲ እቲኣ በታ ኩርናዓት እያ ቀዳማይ ከም ትኸውን ርጉፅ እዩ ማለት እዩ። ከይተሓለልካ ነታ ልምምድ ምግባር ጥራሕ እዩ ዘርእየካ ካብዚ ናቱ ማለት እዩ። እዚኣ ከዓ ኣዝያ ካብታ ደስ ትብለኒ ማለት እዩ። እቶም ኣዝዮም ዕዉታት ሰባትሲ እንታይ እዮም ብምንታይ እዮም ዕዉታት ዝኾኑ ካብኦም ንላዕሊ ዝምህሩ ብዝተፈላለየ ኩርናዓት ኣፍቲ ንሶም ዋሕዲ ዘለዎም ወይ ከዓ በዚኣስ ክዓብለኒ ብዝብልዎ ማለት እዩ ኣሰልጠንቲ ይቆፅሩ ማለት እዩ። ልክዕ ከም ስራሕ ገንዘብ ከፊሎም ንኣብነት ናይ ምዝራብ ክእለቶም ከዕብዩ እንድሕር ኮይኖም ናይ ምዝራብ ዝምህር ሰብ ቆፂሮም ይኸፍልዎ ማለት እዩ ይምህሮም። ኣብ ዓመት ገለ ከዓ እቲ ናይ ምዝራብ ክእለቶም ዝያዳ ይዓቢ ብኡ መጠን ኣታዊኦም ዓቢ ርእሰ ተኣማንነቶም ዓቢ ንኩሉ ሂወቶም ይፀልዎም ማለት እዩ። ሕጂ ብሓፈሻ እቲ ሓሳብ እቶም ብሉፃት ወይ ዕዉታት ሰባትሲ ካብኦም ንላዕሊ ንፉዓት ዝኾኑ ኣሰልጠንቲ በብቲ ኩርናዕ ናይ ሂወቶም ዝደልይዎ ዘለዉ ይቆፅሩ ማለት እዩ። ናይ መወዳእታ ሒዝያ ዘለኹ ማለት እዩ ክቡራት ሰማዕተይ እታ ኤክስትራ ኣብ ዝኾነ ስራሕኻ ኤክስትራ ኢፈርት ትገብራ ንሳ እታ ፍልልይ ትፈጥር ማለት እዩ። እንድሕር ትጎይ ኣለኻ ንኣብነትሲ ደኺምካ ኣለኻ ናይ መወዳእታ ግን ንእሽተይ እንድሕር ወሲኽካላ ንሳ እያ ንመፃእስ ናይቲ ጉያ ካፓሲቲና ዓቕምኻስ እተልዕሎ ማለት እዩ። ኣብ ዝኾነ ማለት እዩ ኣብ ስራሕ ድዩ ኣብ ዝኾነ ዝሓሳብ ክትጥቀመላ ትኽእል ኢኻ ኤክስትራ ሊት ንእሽተይ እንድሕር ወሲኽካ እታ ናይ መወዳእታ ዓቕመይስ በፂሐ ኣለኹ ምስ በልካ ማለት እዩ። ካብኣ ንእሽተይ እንድሕር ወሲኽካ ፍልልይ ጌርካ ኣለኻ 10 ፑሽ ኣፕ ትሰርሕ ድሕር ኮንካ 11 ትሰርሕ ንኣብነት ማለት እዩ። እዚኣታ ኤክስትራ ሓንቲ
ሕጂ ኣብ መጻእስ ሓንቲ ኖርማል ክትከውን እያ ከምዚ ዝበለ ከዓ እቲ ቅድሚ ሕጂ ሊሚት ዝነበረ ናትካስ ይብተኽ ኣሎ ማለት እዩ ምክንያቱ ኩሉ ሻዕ ሊሚት የለን ድሕሪ ፅዒርካ ላዕሊ ክትበፅሕ ትኽእል ኢኻ ማለት እዩ ሰማዩ ደረት ይበሃል ኣዘራርባ ኣሎ ሰማይ ጥራሕ እዩ ዝዓግተካ ማለት እዩ